ሰላም ክቡራት ተኸታተልተይ፣ ከመይ ቀኒኹም? ድሓን ዶ ቀኒኹም? ይቕሬታ፣ ሎም ቀነ ቁሩብ ጠፊአ ቀንየ፣ ሞባይል ስለ ዝተበላሸወትኒ እያ። ሕጂ ብናይ ሰብ ሞባይል ገይረ ከማን እዛ ቪድዮ እዚኣ ዘዳልዋ ዘለኹ። ካብ ሶኒ ንኔው ግን ሞባይለይ ክትዕረ ተዓርያ ክትመጽእ ስለ ዝኾነት፣ ካብ ሽዑ ንኔው ፕሮሚስ፣ ሓንቲ መዓልቲ ጸቒጠ ቀጻሊ ቪድዮታት ከዳሉ እየ ማለት እዩ። ሕጂ ምጽኤ ዘለኹ ሓድሽ ኣመሃህራ ብዛዕባ ዛንታታት እንዳምጻእኩ በብክፋል ገይረ ካብኡ በቲ ዛንታ እንዳነገርኩ ነቲ ቋንቋ እንግሊሽ ክንመሃር ማለት እዩ። ብመልክዕ ዛንታሲ ከዳልዎ እቲ ትምህርቲ ማለት እዩ። ሕጂ ሎማዓንቲ ደልያ ዘለኹ ብዛዕባ ባድ ብላድ ትብል ዛንታ እያ። ንB2 ወይ ከዓ C1 ሌቨል ዝበሃል ኣሎ፣ ዳርጋ ኣፐር ኢንተርሚዲየት ሌቨል ዝኾኑ ማለት እዩ። ካብ ብሪቲሽ ካውንስል እየ ኣምፂኤዮ እቲ ሪፈረንስ ማለት እዩ። ኣነ ብጣዕሚ ኢፌክቲቭ፣ ውፅኢታዊ ኮይኑ ረኺበዮ ኣለኹ። ብዝያዳ ከዓ ንዓኹም ክገድፎ እየ ማለት እዩ እቲ ርእይቶ። ሕጂ እዛ ቪድዮ ሎማዓንቲ ኣምፂኣ ዘለኹ ዛንታ ቀዳማይ ክፋል ኢና ክንርኢ፣ ንሰለስተ ክፋላት እያ ክትከይድ። ሎማዓንቲ ቀዳማይ ክፋል ክንርኢ ኢና። ሶኒ ከዓ ካልኣይ ክፋል፣ ድሕሪኡ ከዓ ሓንቲ መዓልቲ ጸቒጠ ረቡዕ ከዓ ሳልሳይ ክፋል ማለት እዩ። ሕጂ ካብ ሕጂ ዝመጽእ መደባት ብስሩዕ እየ ከዳሉ። ስለዚ ተገዲስኩም ክትከታተልዎ ከዓኒ ብትሕትና ይሓትት ማለት እዩ። ሕጂ ናብታ ቀዳማይ ክፋል ቪድዮ ከብለኩም ማለት እዩ። ሰናይ። ሓራይ እምበኣር ቀዳማይ ክፋል ከምቲ ኣብ መእተዊ ዝነገርኩኹም እዚኣ ትሪኣ ዘለና ኣርእስቲ እያ፣ ባድ ብላድ ትብል እያ። ግን ኣብቲ ኣቐዲመ ዝበልኩኹም ቪድዮ ንሰለስተ ክፋል ኢለኩም ነይረ። ይቕሬታ፣ እቲ ግዜ ስለ ማራ ዝነውሐ ኣብ ሽዱሽተ ክፋላት እያ ክትከውን። እተን ታሽሙ ከመይ እየን ክቕጽላ? ሶኒ ካልኣይ ክፋል ኣላ፣ ረቡዕ ሳልሳይ ክፋል፣ ከምኡ ንሓንቲ መዓልቲ እንዳጸቐጥኩ ሽዱሽተ ክፋላት ከምጸን እየ። ካልእ እውን ተወሳኺ ብዛዕባ ናይ ግራመር ገለ እውን ስሕት ኢለ መንጎ ክእቱ እየ ማለት። እዚኣ ግን ስሩዕ ኣብ ሓንቲ መዓልቲ እንዳጸቐጠት ክትከይድ እያ። እዚኣ ታሽሙ ግብራ ማለት እዩ። ሕጂ ከምዛ ንሪኣ ዘለና ሕጂ እዛ ዛንታ ብዛዕባ እንታይ እያ? ኣርእስታ ባድ ብላድ እያ ትብል፣ ንB2 ወይ ከዓ C1 ሌቨል ማለት እዩ። እዚኦም ሕጂ A1 A2 ተልና ቢግነር ማለት እዩ። B1 B2 ተልና ከዓ ኢንተርሚዲየት፣ C1 C2 ተልና ከዓ ኣድቫንስድ ማለት እዩ። ሕጂ B1 B2 ሕጂ ኣፐር ኢንተርሚዲየት ከዓ ይበሃል እዩ ንሓንሳእ ማለት እዩ። ከምኡታት ኣብቲ መንጎ ናብ ሌቨል B2 ወይ ከዓ C1 ዘለዎ ማለት እዩ። ንክልቲኦም እያ እዛ ዛንታ። ከምታ ዓንተወይ ኣቐዲመ ዝበልኩኹም ካብ ብሪቲሽ ካውንስል ዝብል ሪፈረንስ፣ እቲ ወግዓዊ ማለት እዩ፣ ሪፈረንስ የምፅኤዮ። ኩሉ ነገር ብፎርማሊ ማለት እዩ። ስቕ ኢለስ ኣይኮንኩን ኣምፅኤ፣ ንትምህርቲ ዝጠቅም ንኩሉ ንታሽሙ ዲዛይን ዝኾነ እዩ ንኽብል ኢለ እየ። ሕጂ ናብታ ዛንታ እንተኺድና፣ ባድ ብላድ ብላ ኣሎ፣ ትርእይዎ ኣለኹም፣ እዚ ቫምፓየር ማለት እዩ። ሕጂ እቲ ናትና ዘገድሰና ኣብዚ እንታይ እዩ? ቋንቋ እንግሊሽ ከመይ ጌርና ንምሃር እምበር እቲ ትሕዝቶ ናይቲ ዛንታ ኣይኮነን። ሕጂ ካብኡ ከመይ ኣሎ እቲ ቃላት ገለ ኩሉ ብሰንተንስ ብኩሉ ተኣሳሲሩ ከይድ ከሎ ከመይ ዓይነት ጌርና ነተርጉሞ ንምፍላጥ እዩ። ቮካብላሪ ኣሎ፣ ግራመር ኣሎ፣ ብዙሕ ነገር ኢና ካብኡ ክንምሃር ማለት እዩ። ሕጂ እቲ ብዛዕባ ዛንታስ ንምንታይ ደኣ ቫምፓየር ኣምፂኡ ከይትብሉ፣ ኣነ ካብኡ ኣምፂኤዮ ከም ዝበልኩኹም ንትምህርቲ ንB1 C2 ኢሉ ንዕኦም ታርጌት ንዕኦም ዲዛይን ዝኾነ ስለ ዝኾነ ወላ ሓንቲ ኣማራፂ ኣይነበረንን፣ ንዕኡ ተኺለ ኣምፂኤ ማለት እዩ። እቲ ዘገድስ ምምሃር ስለ ዝኾነ ማለት እዩ። ሕጂ እንታይ እዩ ዝብለና ዘሎ? When a vampire visits a young couple in love, can they and their love survive? ሕጂ እንታይ ይብለና ዘሎ? ሓደ ቫምፓየር ሲ ናብ ንኣሽቱ መጻምዲ ኣብ ፍቕሪ ዘለዉ እንድሕር ደኣ በጺሑ ሲ ንሶምን ፍቕሮምን ሲ ክሰርር ዶ ኸውን? ሳርቫይቭ ማለት ምንባር ምቕጻል ማለት እዩ። ምንባሮም ዝቕጽል ዶ ኸውን? ሕጂ እዚ ብራኬት ከም ትረኣይዎ እዚ ሃይፈን ገይሩ ኣብ መንጎ እትዎ ዘሎ ወይ ከዓ ብራኬት እውን ክኸውን ይኽእል እዩ። ከምኡ እንተገይርዎ ኩሉ ግዜ ኣብ ሰንተንስ እንታይ ማለት እዩ? ኤክስትራ ኢንፎርሜሽን ማለት እዩ። ንሳ ኣውፂናያ እውን እታ ሰንተንስ ወላ ሓንቲ ርድእት እያ ወይ ከምኡ እያ፣ እትስ ብዙሕ ኣገዳሲ ይኮነ ንምባል እዩ። ሕጂ እታ ቀንዲ ኣገዳሲ ዘላ ኣብዚኣ እንታይ ሕጂ? Can they survive? ክነብሩ ይኽእሉ ዶ? ተወሳኺ ከዓ እንታይ እትዋ? ፍቕሮም ከ? ዋላ ፍቕሮም እውን ከ ክነብር ክሰርር ክቕፅል ድዩ እዩ ዝብል ዘሎ ማለት እዩ። ሕጂ ከምዚ እዩ። ሕጂ ናቶም ፍቕሪ ክቕፅል ድዩ? እንታይ እዩ ከጋጥሞም? ገለታት ከዓ ብዝያዳ ኣብቲ ዛንታ ኣቲና ክንሪኦ ኢና። ስለዚ ናብታ ምልእቲ ትሕዝቶ ናብታ ዛንታ ንኺድ። ሰናይ ምክትታል። David and Anna gazed at each other across the table. ዴቪድን ኣናን Gazed እንድሕር ኢልካ ሕጂ እንታይ ማለት እዩ? ከም ነዊሕ ግዜ ምጥምማት ማለት እዩ። Each other ከዓ ነንሕዶምሲ across the table ተጠማሚቶም። Across the table እንተኢልና ሕጂ ኣብ መንጎኦም ዘሎ እቲ ስግርቲ፣ across something እንተኢልካ ሕጂ ንዕኡ ሓሊፍካ ማለት እንድዩ። ኣብዚኣ ሕጂ እንታይ እዮም ዘሎ? ኣብ መንጎኦም ቴብል ኣላ። ስለዚ ስግርቲ ኬብል፣ እቲ ሶሪ ቴብል እንታይ ገይሮም? ተጠማሚቶም። ከምዚ ማዕዶ ንማዕዶ ብጣውላ ኮንካ ምጥማት ማለት እያ እዚኣ ሕጂ። The young couple were content. Content ማለት ከዓ ሕጂ ዕጉባት። Content እንድሕር ኮይና እዚኣ እንድሕር ደኣ ኣንቢብናያ ትሕዝቶ ማለት እዩ። ኣብኡ ዘሎ እቲ ኮንተንት ትሕዝትኡ ማለት እዩ። Content ኢልና እንተንቢብናያ ግን ዕግበት ማለት እዩ። ሕጂ ዕጉባት እዮም ነይሮም። The young couple were content እንተኢሉ ሕጂ እቶም መጻምድቲ ሲ ዕጉባት እዮም ነይሮም። ክልተ ነጥቢ ገይሩ ሕጂ ኣብ ዝኾነ ሰንተንስ እንድሕር ደኣ ክልተ ነጥቢ በዚኣ ኮለን ገይሩ በዚ ካልእ ቀጺሉ እንታይ ዝገልጽ? ነታ ቅድሚ ኮለን ዘላ ሙሉእ ሓሳብ ሲ ኣብኣ ዝጎደለ ዝምልእ እዩ ወይ ዝገልጽ ማለት እዩ። ሕጂ ክንተንት ምሽ ኢልና፣ ክንተንት ኮይኖም ኣለዉ፣ ዓጊቦም ኣለዉ ኢልና ምሽ፣ እንታይ እዮም ኮይኖም? እቲ ዘዕግቦም ነገርስ እንታይ እዩ? ይገልጽ ኣሎ። ራእይዎ ሕጂ። The meal was delicious ኢልዎ። እቲ ሚል፣ እቲ ዝበልዕዎ ዝነበሩ መኣድስ ብጣዕሚ ምቁር እዩ ነይሩ። The candlelight was soft። እቲ ሽምዓ ወሊዖሞ ዝነበሩ ኣብቲ መግቦም ማለት እዩ፣ ሶፍት እዩ ነይሩ። ከምዚ ደይሃሲ ሶፍትስ ማእከላይ ማለት እዩ። እዚ ዲም ላይት ዓይነት ማለት እዩ። And the music captured the moment perfectly። እንታይ ዝብል ዘሎ ሕጂ? ካፕቸርድ ኣብዚኣ ሕጂ እንታይ እያ ትትርጎም? ይገልጹ፣ ገሊጽዎ ማለት እዩ። ሕጂ እቲ ሙዚቃ ኸ እንታይ ዝብል ዘሎ ሕጂ? ነቲ ዝነበሮ ግዜ፣ ነቲ ዝነበርዎ ግዜስ ፐርፌክትሊ ገይሩ፣ ብልክዕ ገይሩ እዩ ገሊጹ፣ ዝገልጾ ነይሩ ማለት እዩ። ምስ ናይ ፍቕራዊ ዓይነት ሙዚቃ እዮም ወሊዖም ነይሮም ንኽብል እዩ ማለት እዩ። ሕጂ ካፕቸር ተይልካ፣ ሳምቲንግ ካፕቸር ተይልካ ሕጂ እንታይ ማለት እዩ? ኤክስፕረስ ኣኩሬትሊ ማለት እዩ። ኣኩሬትሊ ኤክስፕረስ ገይሩ ንኽብል እዩ ሕጂ። እንታይ ፊሊንግ ክኸውን ይኽእል እዩ፣ ነቲ ግዜ ዝነበሮም ክኸውን ይኽእል እዩ፣ ዝተፈላለየ። ኣብዚኣ ግን እንታይ ትብል ዘላ? ነቲ ሞመንት ማለት እዩ፣ ነቲ ዝነበሮም ህመት ዝገልጽ ነይሩ። ስለዚ በቲ ሓደ እታ ካንድል ላይት እንታይ ነይራ? ሶፍት ነይራ። እቲ ምግቢ ጥዑም ነይሩ። እቲ ሙዚቃ ወሊዖሞ ዝነበሩ ከዓ ምስቲ ግዜ፣ ምስቲ ዝነበሮም ህመት ንዑ ዝገልጽ እዩ ነይሩ እዩ ዝብል ዘሎ። ስለዚ እቶም መጻምዲ እንታይ እዮም ነይሮም? ብጣዕሚ ዕጉባት እዮም ነይሮም። ሕጂ እታ ዝኾነ ኣብዚኣ ኮለን ገይሩ በዚ እንድሕር ደኣ መጺኡ ኩሉ ግዜ ብኸምኡ ተረድእዎ። ኣብዚ ነዚ ኮለን ዘይተገልጸ ነገር ኣብዚ ኣስፊሑ፣ ድሕሪ ኮለን ኣስፊሑ ኣብኡ ገልጽ ኣሎ ማለት እዩ። ከምኡ ንምግላጽ እያ ንጥቀመሉ፣ ሓደ ጥቕሚ ናይ ኮለን ማለት እዩ። ንቐጽል። David look at Anna's beautiful smile ይብላ ኣሎ። ሕጂ ሉክ ኣት ተኢልካ ሕጂ እቲ ናትካ ታርጌት ኣበይ ኢኻ ትጥምት ዘለኻ? ኣበይ ይጥምት ኣሎ ሕጂ? ኣብቲ ናይ ኣናስ ቢዩቲፉል ዝኾነ እንታይ ስማይል ማለት እዩ። ኣብቲ ውቁብ ዝኾነ ፍሽኽታኣስ ናብኡ ጠሚቱ ጠመተ ይብላ ኣሎ ማለት እዩ። All the pain of his last breakup, all his doubts and fears about love melted away። ሕጂ እዚ እንታይ ዝብል ዘሎ? ኩሉ እቲ ቃንዛ ዝነበሮ ናይ ዝሓለፈ ብሬክ ኣፕ፣ ብሬክ ኣፕ ማለት ሕጂ ምፍልላይ ማለት እዩ። ምስ መጻምድትኻ እንድሕር ደኣ ተፈላሊኻ ብሬክ ኣፕ ጌርካ ኣለኻ ማለት እዩ። ሕጂ ቃንዛ ነይርዎ ብሬክ ኣፕ ስለ ዝገበረ፣ ኩሉ እቲ ቃንዝኡ ግን ወላ እቲ ጥርጣረ ዝነበሮ ኣብ፣ ወላ ፍርሒ ጥርጣረ ዝነበሮ ኣብ ፍቕሪ እንታይ ኮይኑ? ሜልትድ ኣወይ። ሜልትድ ኣወይ እንታይ ማለት እዩ? ሕጂ ግራጁዋሊ ዲስኣፒር ማለት እዩ። ግራጁዋሊ ቀስ እንዳበለ ሃፊፉ ከይዱ ጠፊኡ ማለት እዩ። ቀስ ብቐስ ዝጠፍእ ነገር ሜልትድ ኣወይ ኢና ንብሎ። ቀስ ብቐስ ጠፊኡ ንምባል እዩ ማለት እዩ። His hands reached out and touched hers nervously። ሕጂ እዚ እንታይ ዝብል ዘሎ? እቲ ሪችድ ኣውት ማለት ሕጂ ምዝርጋሕ ማለት እዩ። ኢድካ ከምዚኣ ምዝርጋሕ ሪችድ ኣውት እያ ትበሃል። እቲ ኢዱስ ሂዝ ሃንድ እንታይ ገይሩ? ሪችድ ኣውት ገይሩ፣ ኢዱ ዝርጋሕ ኣቢሉ እንታይ ገይሩ? ታችድ ሄርስ ማለት እዩ። ሄርስ ሕጂ ሄር ሃንድስ ማለት እዩ። ምክንያቱ ኣብቲኣ ስለ ዘላ ሃንድ ኣብዚኣ ኣይተድልን፣ ያው ከሎ ርዱእ ማለት እዩ። ኢዱ ሰዲዱ ከምዚኣ ዝርጋሕ ኣቢሉስ ኢዳ ሒዝዋ፣ ነርቨስሊ ከዓኒ ከምዚ ፍርሒ እንዳተሰምዖ ማለት እዩ። ከሎስ ምሻሎ ከምኡታት ማለት እዩ። I have something I want to ask you. David searched her eyes to see if she guessed what was coming. ሕጂ እንታይ ዝብላ ዘሎ ምሽ ኢዱ ሒዙ፣ ኢዳ ብፍርሒ ማለት እዩ ሒዝዋ፣ ኢዳ ከምዚ ገይሩ ዳህሲስዋ ኢልና ምሽ ቅድሚ እዚኣ። ሽዑ እንታይ ኢልዋ እንዳዳህሰሰ ማለት እዩ። ዳህሲስዋ ኣሎ። እንደገና ከዓ እቲ ናታ ዓይና ከዓኒ ሰርች ትገብሮ ኣሎ ማለት እዩ፣ ይሪኦ ኣሎ ማለት እዩ። እንታይ ኮን ገሚታ ዶ ትኸውን እንታይ ከም ዝመጽእ ወይ እንታይ ከም ዝብላ ማለት እዩ፣ እንታይ ከም ዝመጽእ ገሚታ ዶ ትኸውን ኢሉ ሲ እንታይ ኢሉ ከዓ እዛረብ ኣሎ ከምኡ እንዳበለ እንዳፈተሸ ብዓይኑ፣ "I have something I want to ask you." ገለ ነገር ክሓተኪ ዝደልዮ ነገር ኣለኒ፣ ክሓተኪ ዝደለኽዎ ነገርስ ኣለኒ ይብላ ኣሎ ማለት እዩ። ዓይና ንከምዚ እንዳረኣየ ማለት እዩ። እንታይ ከም ዝብላስ ትግምት ትኸውን ኢሉ ዓይና እንዳረኣየ ማለት እዩ። Her smile was reassuring. She squeezed his hand. "You need not to worry. Whatever it is, I am sure I will say yes," ትብሎ ኣላ ማለት እዩ። ሕጂ እንታይ ኢላቶ? እሱ ምሽ ከምኡ ኢሉ ክዛረበኪ ዝደልዮ ነገር ኣለኒ ኢሉ ኣብታ ዓይና እንዳጠመተ ምሽ እንታይ ኮን ይመጽእ ኸውን ኢላስ ገሚታ ዶ ትኸውን ኢሉ ይሪኣ ነይሩ። እንዳረኣየ ከምኡ ኢልዋ፣ እሳ ኸ እንታይ ኢላቶ? እቲ ፍሽኽታ እንታይ ነይሩ? Reassuring። Reassuring እንተኢልና ሕጂ እንታይ ማለት እዩ? ዘቕስን ነገር ወይ ከዓ ከም ተሻቒልካ ነይርካ እሞ ዝህድኣካ ነገር ማለት እዩ። ካብቲ ጭንቀት ዘናግፈካ ነገር፣ ዘቕስን ዓይነት ማለት እዩ። ፍሽኽታ ምስ ረኣየርስ ዋይ ማለትስ ኣይተግድዓንን እያ ኢሉስ ዘረጋግእ ነገር ማለት እዩ። ኣረጋጊእዋ። እቲ ታሽሙ ርዱእ እዩ፣ ተረዲእኩም ኣሎ፣ ክሓታ እዩ ደልዩ ዘሎ ማለት እዩ። እሳ ኸ እንታይ ገይራ? She squeezed his hand. Squeezed ሕጂ እንታይ ማለት እዩ? ኣብቲ ከምዚ ጥውቕ ምባል ማለት ጭብጥ ኣቢላቶ ኢዱ ከምዚ ገይራ ጭብጥ ኣቢላስ ኢዳ፣ እቲ ኢዱ ጭብጥ ኣቢላ ብኢድካ ምጭባጥ እንድዩ እቲ ስኪዝ ምግባር ማለት። እሳ ኸዓ ብኢዳ ጭብጥ ኣቢላ ብላ ኣሎ። እንታይ ኢላቶ? "You needn't to worry" ወይ ከዓ "You need not to worry" ማለት እዩ። "Whatever it is, I am sure I will say yes." ኣይትሸገር ወይ ከዓ ኣይትጨነቕ። ዝኾነ እንተኾነ ርግጸኛ እየ፣ ርግጸኛ እየ ሕራይ ከም ዝብል ትብሎ ኣላ። ሕራይ እየ ክብል ማለት እዩ፣ ማለት ኣይትጨነቕ እያ ትብሎ ዘላ። Wave of excitement went through him as he prepared to ask the most important question of his life. ሕጂ እዚ a huge wave of excitement ዝብል ዘሎ፣ ሕጂ went through him ዝብል ዘሎስ excitement ማለት ሕጂ እቲ ሓጎስ እንድዩ። እቲ ህንጡይነት ሓጎስ ምሻለ ማራ ከምዚ ፍሻኽ ገለ ማራ ትሕጎስ ከለኻ ውሽጢ ካብቲ ናቱሲ፣ went through him ይብላ ኣሎ። ሕጂ ይወጽእ ነይሩ ማለት ይሕጎስ ነይሩ ንምባል እዩ እቲ ኣጸሓሕፋ። ወላ ሓንቲ excitement የንጸባርቕ ነይሩ ንኽብል ኢሉ እዩ። መዓስ እዩ ግን ዘንጸባርቕ ነይሩ ሕጂ እዚ? As he prepared to ask the most፣ ክሓታ እንዳበለ ማለት እዩ። እታ ቃልሲ ከውፅኣ እንዳበለ ማለት እዩ። The important question of his life ስለ ዘሎ ሕጂ እቲ ኣብ ህይወቱ ኣገዳሲ ዝኾነ ሕቶ እዩ ዝብል ዘሎ። እዚ እንታይ ሕጂ እታ እንዳሓተታ ከሎስ ንዓኣ ንክሓታስ እሱ ኸዓ ታሽሙ excitement ይስምዖ፣ huge excitement ይወፅእ ነይሩ ማለት እዩ። ካብኡ through him ማለት ሕጂ ብኡ ከምኡ ሓልፍ ነይሩ ማለት እዩ። እቲ ዝገልጾ ዘሎ ሓሳብሲ በቃ ማራ እንዳተሓጎሰ እዩ ዝሓታ ነይሩ፣ ወይ ከዓ ማራ ከም ዝህንጡይ ሕጉስ ዓይነት ንምባል እዩ ማለት እዩ። Okay. From the corner of the restaurant, a strange man watched them. He sat stiff and unmoving at his table. ሕጂ እንታይ ዝብል ዘሎ? ካብቲ ኮርነር ማለት እዩ፣ ኮርነር ኩርናዕ ማለት እዩ፣ ናይቲ ሬስቶራንት፣ ናይቲ ቤት ቁርሲ ሲ ኣብኡ ኮይኑ፣ ሓደ strange man፣ strange man ማለት ከዓ ከምዚ ኖርማል ማለት እዩ፣ ዘይፈልጥዎ ማለት እዩ። ይሪኦም ነይሩ፣ ካብኡ ይዕዘቦም ነይሩ ማለት እዩ። ከመይ ኢሉ ይዕዘቦም ነይሩ? ኮፍ ኢሉ እንድዩ ኣብታ ጣውልኡ ማለት እዩ። Stiff unmoving ማለት እዩ። Stiff ማለት ሕጂ ትኽ ዘይንቀሳቐስ ምሻለ፣ stiff ተልካ ትኽ ከምዚ ዝንቀሳቐስ ዘሎ ከምዚ ልክዕ ሜኑ፣ ካልእ ሜኑ ዘንብብ ዘሎ ማለት እዩ። Pretending to read a menu ማለት እቲ ዝርዝር ምሻለ ቤት ቁርሲ ዘሎ ልክዕ ከምኡ ዘንብብ ዘሎ ምሲሉ ትኽ ኢሉ ንዕኦም ዕዘቦም ነይሩ ማለት እዩ። But all the while he stared with cold eyes at the young couple. ሕጂ but all the while ዝብል ዘሎ ሕጂ እንታይ ማለት እዩ? The while ተልና ሕጂ ሓንቲ ግዜ ትገልጽ እንድያ። ኣብታ ጣውላ ዝነበርዋ ግዜ ሕጂ ማለት እዩ። እተን ኩለን ግዜ ሲ ናብኦም እዩ ዝጥምት ነይሩ። With cold eyes። Cold eyes ማለት ሕጂ unfriendly ዝኾነ expression ዘለዎ ማለት እዩ። ከምዚ ታሽሙ ማለት እዩ። ዝኾነ ስምዒት ዘይብሉ ምሻለ ኖርማል፣ ከምዚ ኣይትፈልጦ ኣይተብሎ ዝኾነ ነገር ሕጂ ከምኡ እንተኾይኑ cold eyes ይበሃል። እቲ ዓይናትካ cold እንተኾይኑ ሕጂ እንታይ ኢኻ ትብል ዘለኻ ማለት እዩ? ሓደ unfriendly ኣለኻ ማለት እዩ። ንዑስ unfriendly ማለት ሕጂ ፍሕሹው ዘይኮነ ማለት እዩ። ብዘይ ስምዒት ዘይብሉ ምሻሎ ኖርማል ክትጥምት ከለኻ እዩ። ሕጂ ከምኡ ገይሩስ ይጥምቶም ነይሩ። እተን ኩለን ግዜ ሲ ናብኦም ይጥምት ነይሩ። With cold eyes ማለት እዩ። እተን ዓይኑስ cold እየን ነይረን። Cold ነይረን ከዓ ከም ዝበልኩም ከዓ unfriendly ዝኾነ ከምኡ ዓይነት እየን ዘንፀባርቓ ነይረን ማለት እዩ። Back up at their table, Back at their table ክብል ከሎ ሕጂ እንታይ ዝብል ዘሎ? እቲ ኔሬቲቭ እዩ፣ እቲ ኔሬተር እዩ ከምኡ ዝገብር ዝብል ዘሎ። ኣብቲ ጣውላኦም ክንምለስ፣ ምሽ ኣብቲ ጸኒሑ፣ ኣብቲ ስትሬንጅ ማን ብኔው ጥምቶም ዘሎ፣ ናብኡ ክንምለስ ይብል ኣሎ ሕጂ። ንሱ እዩ እምበር ዴቪድ ኣይኮነን ዝምለስ ዘሎ ኣብዚ ሕጂ። David suddenly felt his nerve returned. እዚኣ ኸ ሕጂ እንታይ ዝብል ዘሎ? ዴቪድ ሲ ሃንደበት እቲ ጭንቀቱ ሲ ዝተመልሰ ኮይኑ ተሰሚዕዎ፣ ፈልት ገይርዎ ማለት እዩ። ከም ዝተመልሰስ ኣስተማቒርዎ፣ ተረዲእዎ ወይ ተሰሚዕዎ ብለና ኣሎ። ምሽ መጀመርታ እቲ ሪኣሹሪንግ ዝኾነ ስማይል ናታ፣ ዝህድእ ስማይል ናታ ገለ ምስ ረኣየ ተረጋጊኡ ነይሩ። ሃንደበት ከዓ ሽዑ እንታይ ኮይኑ? እቲ ናቱ ጭንቀት፣ እቲ ወሪ ማለት እዩ፣ ክትኣብየኒ ዶ ትኽእል ገለ ዝዓይነቱ ማለት እዩ። ንዑ እዩ ተመሊስዎ ዝብለና ዘሎ። ሕጂ ንዑ እዩ ነርቭስ ዝብሎ ዘሎ። ምስ ተመልሶ ሕጂ እንታይ ኢልዋ? "Excuse me," he said to ኣና ማለት ንኣና ይቕሬታ፣ ሶሪ ገለ ኢሉስ ታሽሙ ገብር ኣላ ማለት እዩ። He pushed his chair back and went to the toilet ማለት እዩ። እታ ኩርሲ ናቱ ፑሽ ገይርዋ ንድሕሪት ክትወፅእ ከለኻ ካብ ጣውላ ማለት እዩ። ፑሽ ባክ ገይርዋ ተሲኡ ናበይ ከይዱ? ናብ ሽቓቕ ከይዱ ማለት እዩ። As he looked at his reflection in the mirror ማለት እዩ። ኣብቲ ናቱ ኣብ ሚረር ሪፍሌክሽን እንተኢልና ሕጂ እቲ ናቱ ምስሊ ሲ ኣብቲ ሚረር እንዳረኣየ፣ ኣብቲ መስትያት እንዳረኣየ ከሎ ማለት እዩ። He took a deep breath and told himself ማለት እዩ። ዲፕ ብሬዝ ማለት ሕጂ took a deep breath ክብለና ከሎ ማለት እዩ። ከምዚ ውሽጥስ ኣተንፊሱ ማለት እዩ። ክብ ዝበለ ታሽሙ ገይሩ ወሲዱ። ንነብሱ ኸ እንታይ ኢልዋ? "Come on, David, come on. You can do this, mate. She is crazy about you." ሕጂ ንነብሱ እዩ ከምኡ ዝብላ ዘሎ። "ንዓ ኣባ ዴቪድ፣ ንዓ ኣባ ዴቪድ፣ እዚ ክትገብሮ ትኽእል ኢኻ። እዚ ክትገብሮ ትኽእል ኢኻ ዓርከይ፣ ሜት ዓርከይ" ማለት እዩ። ከምዚ ንነብሱ ከምኡ ኣሎ ማለት እዩ። "ብኣኻ እኮ ጽልልቲ እያ" ገለ ከምኡ ብላ ኣሎ ማለት እዩ። ሕጂ "She is crazy about you" እንተኢልካስ ብኣኻ ጽልልቲ እያ፣ ትፈትወካ እያ ንምባል እዩ። ማርያ ትፈትወካ ንምባል እዩ። ስለዚ ሲ ኣጆኻ ትባዕ። እዚ ኩሉ ሕጂ ንምንታይ እዩ? ንኽሓታ እዩ፣ ካልእ ኣይኮነን ማለት እዩ። Yes, at himself. He nodded yes at himself and feeling braver. ሕጂ ምሽ እንታይ ኢልና ዓንተ ወይ? ምስ ነብሱ ምሽ ኣጆኻ፣ ዋ፣ እዚ ኖርማል ብኣኻ ጽልልቲ እንድያ ገለታት ምሽ ይብል ምስ ነብሱ ከምኡ ኢሉ ይዛረብ ነይሩ። ሽዑ ኖድድ ገይሩ at himself ማለት እዩ። ኣብቲ ሚረር ስለ ዘሎ ማለት እዩ። እንታይ ገይሩ? ኖድድ ማለት you can nodded yes, you can nodded no ማለት እዩ። ሕጂ ኣብዚኣ ግን የስ እዩ ገይሩ ዘሎ። ምኽንያቱ ፊሊንግ ብሬቨር ተሰሚዕዎ ስለ ዝበለና ዘሎ፣ ከም ዝተብዐ ኮይኑ ተሰሚዕዎ ሽዑ ከምኡ ምስ በለ ማለት እዩ። ከምዚ ርእሱ ምንቅስቓስ እዩ ሕጂ ኖድድ። የስ እወ ኢልካ ምስ ርእስኻ ከም ተንቀሳቐስ ኢኻ፣ ከምኡ እንዳንቀሳቐሰስ ከምዚ ዝተብዐ ኮይኑ ከዓ ተሰሚዕዎ ማለት እዩ። He stepped out of the bathroom ማለት እዩ። ስቴፕ እንተኢልካ ሕጂ ስቴፕ ምስጓም እንድዩ። ሰጒሙ ሰጒሙ ሲ ካብቲ ባዝሩም ማለት ኣብቲ ቶይለት ምሽ ነይሩ ኢልናዮ፣ ኣብቲ መሕፀቢ ሰብነት ይኹን ዋላ እቲ ሽቓቕ ማለት እዩ። ካብኡ ወፂኡ ይብለና ኣሎ። He bumped straight into the extremely tall man ማለት እዩ። ባምፕድ እንተኢልካ ሕጂ ከም ዝተጋጭ ማለት እዩ። ተጋጭዩ ምስ ሓደ፣ ምስቲ ነዊሕ ሰብኣይ ማለት እዩ። ምስ ብጣዕሚ ነዊሕ ሰብኣይ ዘሎ ስትሬት፣ በቃ ትኽ ኢሉ ምስኡ ስትሬት ተኾይኑ ሕጂ ሙሉእ ረኺብዎ ተጋጭዎ ማለት እዩ። Who was waiting by the door። ሕጂ who was waiting by the door ዝብል ዘሎ ነዚ ማለት እዩ፣ ነዚ extremely tall man ኣብቲ by the door ማለት ኣብቲ ውሽጢ ሽቓቕ ነይሩ፣ ካብቲ ሽቓቕ ወፃኢ እቲ ከዓ ኣብታ ማዕፆ ሽቓቕ ኮይኑ ደው ኢሉ ዝፅበ ነበረ ነዊሕ ሰብኣይ፣ ስትሬት ባምፕድ ገይርዎ ማለት እዩ። ትኽ ኢሉ ማለት ድርግም ኣትይዎ ማለት እዩ። ሕጂ the man's eyes were፣ እቲ ዓይኒ ናይቲ ሰብኣይ እንታይ ነይሩ? ኮልድ እዩ ነይሩ። ኮልድ ነጊረኩም እየ ዓንተ ወይ? ኮልድ ማለት ኣንፍሬንድሊ፣ ከምዚ ደይ ፍሕሽው፣ ከምዚ ምሻ ኣሎ ስምዒት ዝበሃል ደይብሉ ኖርማል ማለት እዩ። ብራይት ብሉ፣ ብራይት ብሉ እንተኢልና ከዓኒ እዚ ሰማያዊ ማለት እዩ። ኖርማል ሕብሪ ዓይኒ እዩ ዝነግረና ዘሎ ሕጂ፣ ድሙቕ ሰማያዊ ነይሩ። And his face was pale with sharp pointed nose and thin pale lips. ፔል ማለት ሕጂ ፈሳም ማለት እዩ። ዝሓመመ ሰብ ወይ ዝሓረቐ ሰብ እዩ ፔል ዓይነት ገጹ ፔል ዝኸውን ማለት እዩ። ከምዚ እንታይ ደኣ ገጽካ ፈስምቲ ኢልካዮ ገለ ምሽ ብሎ፣ ተጸሊእካ ድዩ ወይ ሓሪቕካ ድዩ ገለ ንብሎ፣ እሱ እዩ ሕጂ እቲ ገጹ ሕጂ ፈሳም ነይሩ። ሻርፕ ፖይንት ዝኾነ ኖዝ ከዓ ነይራቶ። ሻርፕ ፖይንት ርአ ሕጂ። A sharp point nose፣ እዚአን ሻርፕ ኤንድ ፖይንት ዝብላ ዘለዋ ነዛ ኖዝ እየን ዝገልጻ ዘለዋ። እታ ናቱ ሻርፕ ማለት ከምዚ ውጢም ዝበለ ምሻለ ተሪር ኣፍንጮም ገለ ንብሎም ከምኡ እዩ ነይሩ። ኣብታ ስእሊ ከምቲ ዓንተወይ ዝረኣናዮ ከምኡ ማለት እቲ ኣፍንጮ። And thin pale lips፣ thin and pale ከዓ ነዛ ሊፕስ ዝገልጻ ኣለዋ። ቀጢንን ፔል ፈሳም እውን ሕጂ እውን እቲ ናቱ ሊፕስ ከንፈር ማለት እዩ። ኩሉ ግዜ ፔል እንድሕር ኮይኑ ከንፈርካ እንታይ እዩ ዝበሃል? Sign and symptom of anemia ማለት እዩ። እቶም ሜዲካል ታሽሙ ዘለኹም ትፈልጥዎ ትኾኑ ኢኹም። ሕጂ ከምዚ ዋሕዲ ደም ዝገበረ ዓይነት ከምኡ እዩ ዝመስል ነይሩ እቲ ከንፈሩ ማለት እዩ። ሕጂ ነቲ ሰብኣይ ዝተጋጨወ እዩ ዝገልጽ ዘሎ ማለት እዩ። ሓራይ እምበኣር ክቡራት ተኸታተልተይ፣ ንናይ ሎማዓንቲ ቀዳማይ ክፋል ኣብዚ ወዲአ ኣለኹ። ከም ዝበልኩኹም ንሽዱሽተ ክፋላት ዝኸይድ መደብ፣ ንሽዱሽተ ክፋላት ትኸይድ እያ እዛ ዛንታ። ናይ ሎማዓንቲ ኣብዚ ወዲእና ኣለና። እታ ካልኣይቲ ክፋል ከኣ ሶኒ የራኽበና። ሰናይ ቅነ።